ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብዚ ዓመተ ስፖርት ናብ መጋቢት ዓባይ ቤልጅማዊት ጋንታ ኢንተርማርሸ ሰርከስ ዋንቲ ዝኾነ ሰርከስ ሪዩስ ቴክኖል ዝተጸንበረ ወዲ 18 ዓመት ኤርትራዊ ተቐዳዳማይ ኣኽሊሉ ኣረፋይነ ሶኒ 1 ግንቦት ኣብ ጀርመናዊት ከተማ ፍራንክፈርት ንመበል 58 ግዜኡ ኣብ ዝተኻየደ ኢሽቦርን ፍራንክፈርት ዝተሰምየ ማሕበር ቅድድም ብሽክለታ ዓለም UCI ናይ 1.2 መዐቀኒ ዘለዎ ናይ ሓደ መዓልቲ ውድድር ናይ ትሕቲ 23 ዓመት ተሳቲፉ ሳልሳይ ተርታ ሒዙ ውድድሩ ዛዚሙ። ኣብዛ ተቐዳደምቲ 108.4 ኪሎ ሜተር ዝሸፈኑላ ውድድር ዴንማርካውያን ጉንዲዝን ጉስታቭ ዋንግን ቀዳማይን ካልኣይን ኮይኖም ክዕወቱ እንከለዉ፣ ኣኽሊሉ ድማ ካብ ዕዉታት ግዜ ከይከሰረ ሳልሳይ ተርታ ብምሓዝ ኣብ መድረኽ ኤሮጳ ንፈለማ ግዜ ናብ ፖድየም ደይቡ። ቻነል ሲኔማ ሰመረ ዮሃና እናበለት ኣብ ቀጻሊ ጉዕዞ ኣኪለ ዓወት ትምነ። እዚ ከምዚ ኢሉ እንከሎ፣ ኤርትራውያን ፕሮፌሽናላት ተቐዳደምቲ ቻምፒዮን ኣፍሪቃ ሄኖክ ሙሉብርሃንን ቻምፒዮን ኤርትራ መርሃዊ ቅዱስን ኣብቲ ንመበል 60 ግዜኡ ኣብ ከተማ ፍራንክፈርት ጀርመን ዝተኻየደ ኢሽቦርን ፍራንክፈርት ዝተሰምየ ናይ ሓደ መዓልቲ ውድድር ተጸሚዶም ውዒሎም። ኣብዚ ብUCI ናይ ሓደ ነጥቢ መዐቀኒ ዘለዎ ውድድር ተቐዳደምቲ 203.8 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ዴንማርካዊ ሶረን ካራግ ኣንደርሰን ንውድድሩ ብ4 ሰዓትን 51 ደቂቕን 27 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኦስትርያዊ ፓትሪክ ኮናርድን ኢጣልያዊ ኣሌሳንድሮ ፊደልን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ቻምፒዮን ኤርትራ መርሃዊ ቅዱስ ብ18 ካልኢት ድሒሩ መበል 28፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብተመሳሳሊ ግዜ ድሒሩ መበል 36 ተርታ ሒዙ ውድድሩ ዛዚሙ። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ሰለስተ መድረኻት ዕምሪ ዝነበሮ ውድድር ዘዋሪት ዋንጫ ዞባ ማእከል ሰንበት 30 ሚያዝያ ኣብ ጎደና ኣፍዓበት ከባቢ እንዳ ማርያም ብናይ ሳልሳይ መድረኽ ውድድሩ ብክብ ዝበለ ማዕረግ ተዛዚሙ። ናብ ጸወታ ምስ እንምለስ፣ ዓበይትን ትሕቲ 23 ዓመትን ተቐዳደምቲ 138.2 ኪሎ ሜተር ንምሽፋን 70 ተቐዳደምቲ ኣብ መስመር መበገሲ ህንጻ ተረኺቦም ውድድሮም ጀሚሮም። ጉጅለታት ክመቓቐላን ክእከባን ድሕሪ ምውዓል ድማ ውድድር ንክዛዘም 27 ዙርያ ምስ ተረፎ፣ ተቐዳደምቲ ሜሮን ተሸመ፣ ሜሮን ግርማይን ናይ ውልቂ፣ ኖቤል ሚካኤል ካብ ኤሪተል፣ ዳይሞንድ ፍጹም ብርሃን ካብ ኣስቤኮ፣ ሄብሮን ብርሃነ ካብ ሰምበል፣ ጳውሎስ ገብረ ሚካኤል ካብ ደንደን ብልጽቲ ጉጅለ መስሪቶም ብልዕሊ 1 ደቂቕ ፈልዮም እኳ እንተነበሩ፣ ውድድር ንክዛዘም ኣስታት ሽዱሽተ ዙርያ ምስ ተረፉ ግና ብዓባይ ጉጅለ ተዋሒጦም። ብሓባር ኣብ ዘካየድዎ ሓያል ቅጽበታዊ ውድድር ድማ ተቐዳዳማይ ሚልክያስ ማእከለ ካብ ኣስቤኮ ንወዲ ጋንቱ ኤቨን ረዳ ኣኸቲሉ ቀዳማይ ኮይኑ ክዕወት እንከሎ፣ ዩኤል ሃብተኣብን ጴጥሮስ መንግስትን ክልቲኦም ካብ ኤሪተል፣ ሜሮን ተሸመ ብውልቂ፣ ኣኽሊሉ ገብረሂወት ካብ ሰምበል፣ ኣኽሊሉ ኣተሽም ካብ ደንደን፣ ዓወት ክብሮም ካብ ኣስቤኮ፣ ዓወት ኣማንን ንሆም መኮንን ክልቲኦም ካብ ደንደን ካብ ሳልሳይ ክሳብ 10ይ ብምዕዋት ናይ መድረኽ ግዜ ኣመዝጊቦም። ብውልል ግዜ ተቐዳዳማይ ኤሪቴል ጴጥሮስ መንግስ ንውድድሩ ብ9 ሰዓትን 23 ደቂቕን 41 ካልኢትን ብዝኾነ ግዜ ኣብ ሰዓት 40.1 ኪሎ ሜትር እናረገጸ ቀዳማይ ኮይኑ ክዕወት እንከሎ፣ ሚልክያስ ማእከለ ካብ ኣስቤኮ፣ ኣኽሊሉ ገብረሂወት ካብ ሰምበል ብናይ ክልተ ካልኢት ፍልልይ ስዒቦም ተዓዊቶም። ብጋንታ፣ ጋንታ ኣስቤኮ ብ28 ሰዓትን 11 ደቂቕን 9 ካልኢትን ብዝኾነ ግዜ ተዓዋቲት ዘዋሪት ዋንጫ ዞባ ማእከል ብምዃን ዓባይ ዋንጫ ሰፍሲፋ። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 99 ኪሎ ሜተር ተቐዳዳሚት ኣድያም ዳዊት ካብ ደንደን ንውድድራ ብ3 ሰዓትን 10 ደቂቕን 30 ካልኢትን ብዝኾነ ግዜ ቀዳመይቲ ኮይና ክትዕወት እንከላ፣ ቅሰነት ወልደሚካኤል ካብ ሰራየር ሳዋ፣ ብርኽቲ ፍስሃ ካብ ጋላ ነፍሒ፣ ሚዛን ሃብተስላሴ ካብ ጋንታ ደቡብ፣ ዮርዳኖስ ርእሶም ካብ ደንደን፣ ሮዚና ብርሃነ ካብ ዓራግ፣ ኤደን ተስፋሚካኤል፣ ፌበን ሃይለ፣ ሹሻን ሃብቶምን ሰለስቲኤን ካብ ሰራየር ሳዋ፣ ሳሮን ዳንኤል ካብ ደንደን ድማ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊበን። ብሓፈሻ ኣብ ናይ ሰለስተ መድረኽ ብውልል ግዜ ዕዉታት ከኣ ቅሳነት ወልደሚካኤል ካብ ሰራየር ሳዋ፣ ብርኽቲ ፍስሃየ ካብ ጋላ ነፍሒ፣ ኣድያም ዳዊት ካብ ደንደን ክኾና እንከለዋ፣ ብጋንታ ድማ ጋንታ ሰራየር ሳዋ ብ24 ሰዓትን 21 ደቂቕን 47 ካልኢትን ብዝኾነ ግዜ ተዓዋቲት ዘዋሪት ዋንጫ ዞባ ማእከል 2023 ኮይነን ዋንጫ ዓቲረን። 101 ኪሎ ሜትር ንምሽፋን ኣንጊሆም ውድድሮም ካብ ዘካየዱ ተቐዳደምቲ ጁኒየር ደቂ ተባዕትዮ ኣብ ዘካየድዎ መሳጢ ውድድር ተቐዳዳማይ ሮቤል ዳዊት ካብ ሰምበል ንውድድሩ ብ2 ሰዓትን 32 ደቂቕን 21 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ናትናኤል ጎይቶም ካብ ኣስቤኮ፣ ኬቨን ተኽለማርያም ካብ ኤሪተል፣ ሜሮን ምስግና ካብ ደንደን፣ ናሆም ኤፍሬም ካብ ኤሪተል፣ ሮቤል ግርማይ ካብ ደንደን፣ ሴም ኢዮብ ካብ ኣስቤኮ፣ ኣማኑኤል ኢዮብ ካብ ደንደን፣ ፍናን ግርማይ ብውልቂ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ተቐዳደምቲ ሜሮን ምስግና ካብ ደንደን፣ ፍናን ግርማይ ብውልቂ፣ ሮቤል ዳዊት ካብ ሰምበል ድማ ብውህሉል ግዜ ተዓዊቶም። ብጋንታ ድማ ጋንታ ደንደን ተዓዋቲት ዘዋሪት ዋንጫ ዞባ ማእከል ብምዃን ውድድራ ዛዚማ። ብተወሳኺ ተቐዳደምቲ ማውንቴን ባይክ እውን ቀዳም 29 ሚያዝያ ብተመሳሳሊ መዛዘሚ ውድድር ኣብ ጸጸራት ከባቢ መቓብር ሓርበኛታት ኣካይዶም ነይሮም። በዚ መሰረት ኣብ ክሊ ዕድመ 12፣ 14፣ 22 ኪሎ ሜትር ንምሽፋን 55 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ዳይመንድ ሰለሙን ካብ ትጽቢት፣ ናሄር ብርሃነ ካብ ናትና፣ ሻም ኣማን ካብ ሳሊና፣ ሩፋኤል ሰመረ ካብ ትጽቢት፣ ተመስገን ኣስመሮም ካብ ትጽቢት፣ ላሜክ ኪዳነ ካብ ገጀረት፣ ሴም ኣማኑኤል ካብ ሳሊና፣ ናኤብ ሳሙኤል ካብ ገዛ ባንዳ፣ ተመስገን እምበ ካብ ጎዳይፍ፣ ሴም ሃይለ ካብ ሳሊና፣ ሮቤል ዳንኤል ካብ ገዛ ባንዳ፣ ሚልክያስ ሻምበል ካብ ሳሊና ክሳብ 10ይ ተዓዊቶም። ኣብ ናይ ሰለስተ መድረኻት ውድድር ብውህሉል ግዜ ዝተዓወቱ ቀዳማይ ዳይመንድ ሰሎሞን ካብ ትጽቢት፣ ካልኣይ ናሄር ብርሃነ ካብ ናትና፣ ሳልሳይ ሩፋኤል ሰመረ ካብ ትጽቢት ክኾኑ እንከለዉ፣ ብጋንታ ድማ ጋንታ ትጽቢት ተዓዋቲት ዘዋሪት ዋንጫ ዞባ ማእከል ኮይና። ቀጺሎም ውድድሮም ዘካየዱ ክሊ ዕድመ 15ን 16ን እዮም። 40.5 ኪሎ ሜትር ንምሽፋን 101 ተቐዳደምቲ ኣብ መስርዕ ተረኺቦም። ኣብ ዘካየድዎ መሳጢ ውድድር ድማ ሚልክያስ ጸሃየን ኢዮቤል ኤፍሬምን ክልቲኦም ካብ ጎዳይፍ፣ መድሃኔ ዘሪእትን ሰናይ ተኸስተን ክልቲኦም ካብ ትጽቢት፣ ሰናይ ዮሃንስ ካብ ጽንዓት፣ ናትናኤል ተስፋስላሴ ብውልቂ፣ ኣዶናይ ኣማኑኤል ካብ ትጽቢት፣ ዮቤል ፋኑኤል ካብ ናትና፣ ምናሴ ሰሎሞን ካብ ትጽቢት፣ ኣማኑኤል ሙሴ ካብ ጎዳይፍ ካብ ቀዳማይ ክሳብ 10ይ ናይ መድረኽ ዓወት ኣመዝጊቦም። ተቐዳደምቲ ኢዮቤል ኤፍሬምን ሚልክያስ ጸሃይን ክልቲኦም ካብ ጎዳይፍ፣ ሰናይ ተኸስተ ካብ ትጽቢት ብውህሉል ግዜ ዝተሸለሙ ክኾኑ እንከለዉ፣ ብጋንታ ድማ ጋንታ ጎዳይፍ ተዓዋቲት ዘዋሪት ዋንጫ ዞባ ማእከል ኮይና። 45 ኪሎ ሜትር ካብ ዝሸፈና ተቐዳደምቲ ማውንቴን ባይክ ደቂ ኣንስትዮ ካብ ዘካየዶ ጸወታ፣ ተቐዳዳሚት ሲዶና ሃብቶም ካብ ጋንታ ሰዋይት ክለይ ንጓል ጋንታ ባሴባ ዑቕባይ ኣኸቲላ ቀዳመይቲ ኮይና ክትዕወት እንከላ፣ ራሄል ዑቕባይ ካብ ጋንታ ሳሊና፣ ሰሊሆም ገብረህይወት ካብ ሰራይር ሳዋ፣ ኣርሴማ ዓንደጽዮን ካብ ሳሊና፣ ኤልዳና ተኽለማርያም ካብ ጽንዓት፣ ዊንታ ጸሃየ ካብ ሳሊና፣ በቲኤል ክፍለ ካብ ጽንዓት፣ ስኒት ሙሉእ ብውልቂ፣ በቲኤል ተስፋይ ካብ ጋንታ ሰዋይት ክለይ ካብ ሳልሳይ ክሳብ 10ይ ናይ መድረኽ ዓወት ከመዝግባ እንከለዋ፣ ተቐዳደምቲ ሲዶና ሃብቶም ካብ ጋንታ ሰዋይት ክለይ፣ ራሄል ዑቕባይ ካብ ሳሊና፣ በቲኤል ክፍለ ካብ ጽንዓት ብውህሉል ግዜ ክሽለማ እንከለዋ፣ ብጋንታ ድማ ጋንታ ሰዋይት ክለይ ተዓዋቲት ዘዋሪት ዋንጫ ዞባ ማእከል ኮይነን። ዓበይቲ ማውንቴን ባይክ ልዕሊ 17 ልዕሊኡን 82 ተቐዳደምቲ 54 ኪሎ ሜትር ንምሽፋን ኣብ መስመር ተረኺቦም። ኣብ ዘካየድዎ ሓያል ውድድር ድማ ተቐዳደምቲ ንፍታሌም ኤፍሬም፣ ናታን ሃብተኣብ፣ ኤስሮም ያዕቆብ፣ ሬድዋን ኪዳንን ኣርባዕቲኦም ካብ ኣኽርያ፣ ስሞን ገብረትንሳኤ ካብ ኣባሻውል፣ ናኦም ወልደሚካኤል ካብ ትጽቢት፣ ዘርእሰናይ ካሕሳይ፣ ቶማስ ያዕቆብ፣ ናትናኤል ኢዮብ፣ ሴም ወልደስላሴ ኣርባዕቲኦም ካብ ገዛ ባንዳ ካብ ቀዳማይ ክሳብ 10ይ ተመራሪሖም ተዓዊቶም። ብውህሉል ድማ ናታን ሃብተኣብ ካብ ኣኽርያ፣ ናኦድ ወልደሚካኤል ካብ ትጽቢት፣ ኤስሮም ያዕቆብ ካብ ኣኽርያ ክሽለሙ እንከሎ፣ ብጋንታ ድማ ጋንታ ኣኽርያ ተዓዋቲት ዘዋሪት ዋንጫ ዞባ ማእከል ኮይና። ኣብ መወዳእታ ውድድሮም ካብ ዘካየዱ ዩዝ ተቐዳደምቲ ዳኮርሶ ድማ 63 ኪሎ ሜትር ንምሽፋን 24 ተቐዳደምቲ ኣብ መስርዕ ተረኺቦም ኣብ ዘካየድዎ መሳጢ ውድድር፣ ሴም ነጸረኣብ ካብ ጋንታ ጽንዓት፣ ዳንኤል መሓሪ ካብ ንስሪ፣ ናትናኤል ተመስገን ካብ ትጽቢት፣ ናትናኤል ተስፋሚካኤል ካብ ንስሪ፣ ያዲኤል ኤፍሬም ብውልቂ፣ ናኦድ ደሳለ ካብ ንስሪ፣ ኤስሮም ዮሃንስ ካብ ጎዳይፍ፣ ዑቕበ ገብረህይወት ብውልቂ፣ ሱራፌል ታደሰ ካብ ካዛባንዳ ተመራሪሖም ክሳብ 10ይ ናይ መድረኽ ዓወት ኣመዝጊቦም። ዳንኤል መሓሪ ካብ ንስሪ፣ ዳንኤል ኤፍሬምን ኤቨን ዳንኤልን ክልቲኦም ብውልቂ ብውህሉል ነጥቢ ክሽለሙ እንከለዉ፣ ብጋንታ ድማ ጋንታ ንስሪ ተዓዋቲት ዘዋሪት ዋንጫ ዞባ ማእከል ኮይና። ግጥማት ፕሪምየር ሊግ እንግሊዝ ሰሉስ 2 ግንቦት ብዓቢ ግጥም ኣርሰናል ኣንጻር ቸልሲ ቀጺሉ ክካየድ እዩ። ኣርሰናል ኣንጻር ቸልሲ ካብ ዘካየደተን ዳሕረዎት ሓሙሽተ ግጥማት ኣብ ሓንቲ ግጥም ጥራይ እያ ብቸልሲ ተረቲዓ። ኣብ ኣርባዕተ ዓወት ቀኒዕዋ እዩ። ኣርሰናል ኣብዚ ግጥም ተተዓዊታ ድሕሪ ለካቲት 2004 ንፈለማ ግዜ ኣብ ሰለስተ ተኸታተልቲ ግጥማት ኣብ ልዕሊ ቸልሲ ክትዕወት እያ። ካብዚ ብተወሳኺ ኣቐዲማ ኣብ ቀዳማይ እብረ ኣብ ስታንፎርድ ብሪጅ 1-0 ተዓዊታ ዝነበረት ኣርሰናል ኣብ ኤምሬትስ ደጊማ ምስ እትዕወት ኣብ ዝሓለፉ 20 ናይ ውድድር ዓመታት ንፈለማ ግዜ ኣብ ሓደ ዓመተ ስፖርት ንቸልሲ ክልተ ግዜ ክትረትዓ እያ። ኣርሰናል ኣብ መፋርቕ ሰሙናት ኣንጻር ቸልሲ ካብ ዘካየደቶም ሽዱሽተ ግጥማት ተረቲዓ ኣይትፈልጥን እያ። ኣብ ኣርባዕተ ተዓዊታ፣ ኣብ ክልተ ድማ ማዕረ ተፈላልያ። ኣርሰናል ንሳውዝሃምፕተን ተኸቲላ ኣብ ሜዳኣ እታ ዝወሓደ ግጥማት ልዳታ ሓልያ ዝወጸት ክለብ እያ። ብኣንጻሩ እዛ ጋንታ ኣብዚ ዓመተ ስፖርት ሓንሳብ ጥራይ እያ ኣብ ኤምሬትስ ሸቶ ከየመዝገበት ወጺኣ። ቸልሲ ኣብ ትሕቲ ፍራንክ ላምፓርድ ካብ ትኣቱ ኣብ ኩሎም ውድድራት ኣብ ዘካየደቶም ሓሙሽተ ግጥማት ኣብ ኩሎም ተረቲዓ። እዚ ጉዕዞ ድማ ድሕሪ 1993 ንፈለማ ግዜ እዩ። ቸልሲ ኣብዚ ዓመተ ስፖርት 19 ግጥማት ተረቲዓ ኣላ። ኣብዛ ግጥም ደጊማ ምስ እትርታዕ ነቲ ኣብ 1987 ዘመዝገበቶ ናይ 20 ግጥማት ስዕረት ክትመዓራሮ እያ። ቸልሲ ምስ ናይ ቅድም ኣሰልጣንያ ቶማስ ቱሸል ካብ ትፈላለ ንደሓር ካብ ዘካየደቶም 26 ግጥማት ኣብ 11 ግጥማት ተረቲዓ። ኣብ ትሕቲ ቱሸል እንከላ ካብ ዘካየደቶም 63 ግጥማት ኣብ 35 ዓወት፣ 17 ማዕረ፣ ኣብ 11 ድማ ተረቲዓ ነይራ። ናይ ፈለማ ስዕረት ኣርቴታ ከም ኣሰልጣኒ ኣርሰናል ብቸልሲ ኣብ ናይ ፈለማ ጸወትኡ ኣብ ኤምሬትስ ዘጓነፈ እዩ። ካብኡ ንደሓር ኣርቴታ ኣንጻር ቸልሲ ካብ ዘካየዶም ሸውዓተ ግጥማት ኣብ ሓሙሽተ ዓወት፣ ኣብ ሓደ ማዕረ፣ ኣብ ሓደ ድማ ስዕረት ኣመዝጊቦም። ኣርሰናል ኣብ ኤምሬትስ ኣብ ዘካየደቶም 16 ግጥማት ቡካዮ ሳካ ትሽዓተ ሸቶን ሸውዓተ ቀረብን ብምብርካት ኣብ 16 ሸቶ ኣርሰናል ኣበርክቶ ገይሩ። ሳካ ኣብ ሰለስተ ዝተፈላለዩ ግጥማት ኣርሰናል ኣብ ኤምሬትስ ሸቶ ኣመዝጊቡን ቀረብ ገይሩን። ኣሌክሲስ ሳንቸዝ ኣብ 2014-15 ኣብ ኣርባዕተ ግጥማት ኣርሰናል ሸቶን ቀረብን ዝገበረ ናይ መወዳእታ ተጻዋታይ እታ ጋንታ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።